ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓደ ካብ ዝዓበዩ ናይ ክላሲክ ውድድራት ዝኾነ ስትራንደ ቢያንከ ቀዳም 7 መጋቢት ንመበል 20 ግዜ ውድድሩ ኣካይዱ። እዛ ውድድር ስሎቬንያዊ ሻምፒዮን ዓለም ታደይ ፖጋቻ ናይ ፈለማ ናይዚ ዓመት ውድድሩ ዘካየደላ ውድድር ብምንባራ፣ ካብተን ብፍሉይ ቆላሕታ ዝረኸባ ውድድራት ናይዚ ዓመት እያ። ኣብዛ ናይ ሓደ መዓልቲ ናይ ክላሲክ ውድድር ድማ ተቐዳደምቲ ካብን ናብን ከተማ ሰይና ዘካይድዋ 203 ኪሎ ሜተር ዝርሕቐታ ውድድር ንምክያድ እዮም ኣብ መበገሲ ሕንጻጽ ተረኺቦም። ኣብ ታሪኽ 20 ዓመታት ውድድር ስትራንደ ቢያንከ እቶም ዝበዝሐ ዓወታት ዘለዎም ተቐዳደምቲ ፋብያን ካንችላራን ስሎቬንያዊ ታደይ ፖጋቻን እዮም። እዞም ክልተ ተቐዳደምቲ ነፍሲ ወከፎም ሰሰለስተ ዓወታት ናይዚ ውድድር ሓፊሶም። ፖላንዳዊ ሚካኤል ክዊቶውስኪ ድማ ብክልተ ዓወታት ስትራንደ ቢያንከ ይኽተሎም። ኣብ ናይዚ ዓመት ስትራንደ ቢያንከ ክሳተፉ ተቐሪቦም ካብ ዘለዉ 175 ተቐዳደምቲ ንታደይ ፖጋቻ ሓዊስካ እቶም ሸውዓተ በዛ ውድድር ናይዚ ዓመት ውድድሮም ዝፍልሙ ዘለዉ ተቐዳደምቲ እዮም። ካብዚ ብተወሳኺ 62 ተቐዳደምቲ ንፍለማ ግዜ ኣብ ስትራንደ ቢያንከ ዝወዳደሩ ዘለዉ እዮም። ኣብ ፋልማይ ሱታፌኡ ኣብ ስትራንደ ቢያንከ ዕዉት ኮይኑ ዝወጸ ፈረንሳዊ ጁልያን ኣላፊሊፕ ኣብ 2019 እዩ። ፖጋቻ ኣብ 2024 ብተመሳሳሊ መንገዲ ብስትራንደ ቢያንከ ውድድሩ ኣብ ዝጀመረሉ ናይ መድረኽ ዕዉት ኮይኑ ወጺኡ። ካብ 2000 ንደሓር ኣብ ዝተኻየደ ውድድራት ስትራንደ ቢያንከ ብዘይካ ታደይ ፖጋቻ በዛ ውድድር ናይ ሓድሽ ዓመት ጸወትኡ ጀሚሩ ናይ መድረኽ ዓወት ተጓናጺፉ ዝፈልጥ ተቐዳዳማይ የለን። ኣብ ስትራንደ ቢያንከ ብሻምፒዮን ዓለም ተታሒዙ ዝርከብ ዝበለጸ ደረጃ ዝሓለፈ ዓመት ብታደይ ፖጋቻ ዝተታሕዘ ቀዳማይ ደረጃ እዩ። ቅድሚኡ እቲ ዝበለጸ ብምዃን ክብረ ወሰን ኮይኑ ዝጸንሐ ኣብ 2021 ብጁልያን ኣላፊሊፕ ዝተታሕዘ ካልኣይ ደረጃ እዩ። ነዛ ሎሚ ዓመት ንመበል 20 ግዜኣ ትካየድ ውድድር ስትራንደ ቢያንከ እውን ከም ወትሩ ታደይ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ንፖጋቻ ተኸቲሎም ድማ ፈረንሳዊ ፖል ሴክሳስ፣ ብሪጣንያዊ ቶማስ ፒድኮክ፣ ሜክሲካዊ ኢሳቅ ዴል ቴሮ፣ ቤልጁማዊ ወንት ቫን ኣርት፣ ኣየርላንዳዊ ቤን ሄሊ፣ ኣሜሪካዊ ማቲዮ ጆርጊንሰን፣ ፈረንሳዊ ሮማይን ግሬጎር፣ እስጳኛዊ ፔሎ ቢልባኦ፣ ሆላንዳዊ ቲቦር ዴል ግሮሶን ድማ ገለ ካብቶም ዕዉታት ስትራንደ ቢያንከ ናይዚ ዓመት ክኾኑ ይኽእሉ እዮም ተባሂሎም ቅድመ ግምት ዝረኸቡ ተቐዳደምቲ እዮም። ጸወታ ብመሪሕነት ብሪጣንያዊት ክለብ ኢኒዮስን ኢጣልያዊት ፖሊቲ ቪዚት ማልታ እናተቐለሰ እዩ ዝተሰርዓሉ 203 ኪሎ ሜተር ንምሽፋን ተበጊሱ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ እቲ ዝበዝሐ ግዜ ኣብዚ ውድድር ዝተኻፈለ ኢጣልያዊ ኣልቤርቶ ቤትዮል እዩ። ቤትዮል 11 ግዜ ክሳተፍ እንከሎ፣ ኣንድሬ ቬንድራመን ማቴጅ ሞሆሬክን ድማ ብትሽዓተ ሱታፌ ስትራንደ ቢያንከ ይኽተልዎ። ዓባይ ጉጅለ ን30 ኪሎ ሜተር ብሓባር ክትጓዓዝ ድሕሪ ምጽናሕ፣ ኣብ መበል 38 ኪሎ ሜተር ትሽዓተ ዝኣባላታ ቀዳመይቲ ጉጅለ ንቕድሚት ሞሊቓ። እዛ ቀዳመይቲ ጉጅለ ንሆላንዳዊ ቲቦር ዴል ግሮሶ፣ ኢጣልያውያን ማቲን ማሮሴሊ፣ ሳሙኤል ዛኮራቶ፣ ዴቪድ ቶቴሊ፣ ኣውስትራልያዊ ጃክ ሃይግ፣ ቤልጁማዊ ቲም ሬክስ፣ ዴንማርካዊ ኣንድሬስ ፖል ዳገር፣ ኦስትርያዊ ፓትሪክ ኮናርድን ፈረንሳዊ ኣንድሬን ቦቺስን ዝሓዘት እያ። ኣብዚ ሓድሽ ናይ ውድድር ዓመት ተኻይደን ካብ ዘለዋ ናይ ወርልድ ቱር መለክዒ ካብ ዘለወን 13 ውድድራት ዛጊት ካብ ቀዲማ ዝሃደመት ጉጅለ ዝተዓወተ ተቐዳዳማይ የለን። ኣብ 60 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 40 ካልኢትን ተዓቂኑ። ኣብ 69 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ኣብ 109 ኪሎ ሜተር ቀዳመይቲ ክፋል ዓባይ ጉጅለ 40 ተቐዳደምቲ ሒዛ ተሪፋ። ኣብ 111 ኪሎ ሜተር ቀዳመይቲ ጉጅለ ምስ ቀዳመይቲ ክፋል ዓባይ ጉጅለ ዝነበራ ናይ ግዜ ጋግ ናብ 35 ካልኢታት ወሪዱ። ቀዳመይቲ ክፋል ዓባይ ጉጅለ ብዩናይትድ ኣራብያን ኤምሬትስ ትቕለስ ኣላ። ኣብ 120 ኪሎ ሜተር ቀዳመይቲ ጉጅለ ኣብ ትሕቲ ምሉእ ምቁጽጻር ቀዳመይቲ ክፋል ዓባይ ጉጅለ ኣትያ። ኣብ 123 ኪሎ ሜተር ንታደይ ፖጋቻ፣ ያን ክርስቲያን፣ ኢሳቅ ዴል ቴሮ ካብ ዩናይትድ ኣራብያን ኤምሬትስ፣ ንፖል ሴክሳስ፣ ፖል ላፔራ፣ ጆርዳን ላብሮሰ ካብ ዴኬታሎን፣ ንማቲዮ ጆርጊንሰን ካብ ቲም ቪዝማ፣ ንሮማይን ግሬጎር ካብ ግሩፓማ FDJ፣ ንቶማስ ፒድኮ ካብ ፒናሪሎ ኪሰር 6.5 ዝሓዘት ሸውዓተ ዝኣባላታ ጉጅለ ኣጥቂዓ ንቕድሚት ወጺኣ። ፖጋቻ ድሕሪ ዝፈጠሮ ናህሪ ቀዳመይቲ ጉጅለ ናብ ኢሳቅ ዴል ቴሮ፣ ታደይ ፖጋቻ፣ ፖል ሴክሳስ፣ ማቲዮ ጆርጊንሰንን ጸርያ። ጸወታ ጌና 78 ኪሎ ሜተር እናተረፎ ፖጋቻ ሕማሙ ሎሚ እውን ደጊስዎ በይኑ ኣጥቂዑ ንቕድሚት ተዓዚሩ። እታ ዝነውሐት ብቕዲ ሶሎ ዓወት ዘመዝገበላ ውድድር ኣብ 2024 ኣብ ዝተኻየደ ስትራንግ ቢያንክ ኣጥቂዑ ከይዱ ዝተዓወቶ 81.1 ኪሎ ሜተር ዝርሕቀት ውድድር እዩ። ኣብ 126 ኪሎ ሜተር ፖጋቻ ንፖል ሴክሳስ ናይ 8 ካልኢት፣ ንኢሳቅ ዴል ቴሮ ናይ 12 ካልኢት፣ ንጆርጊንሰን፣ ሮማይን ግሬጎር፣ ቶማስ ፒድኮክን ድማ ናይ 32 ካልኢት ናይ ግዜ ጋጋ ኣንጺፉሎም። ኣብ 127 ኪሎ ሜተር ሜክሲካዊ ኢሳቅ ዴል ቴሮ ንፖል ሴክሳስ ተጸንቢርዎ። ኣብ 136 ኪሎ ሜተር ብጆርጊንሰን ትቕለስ ዝነበረት ሳልሰይቲ ጉጅለ ንናይ ዴል ቴሮ፣ ፖል ሴክሳስን ካልኣይቲ ጉጅለ ኣርኪባ ሓዊሳታ። ኣብዚ ርሕቀት ፖጋቻ ነዛ ጉጅለ ናይ 1 ደቂቕ ናይ ግዜ ጋጋ ኣንጺፍላ። ኣብ ድሕሪት ዓባይ ጉጅለ ቤልጂማዊ ወንቱ ቫን ኣርት፣ እስጳኛዊ ፔሎ ቢልባኦ፣ ኣየርላንዳዊ ቤን ሄሊ፣ ዴንማርካዊ ኣንድሬስ ክሮን፣ ንፈረንሳዊ ክለመን ብራስ ኣፎንሶን ናይ ገዛ ርእሶም ጉጅለ ፈጢሮም ንኻልኣይቲ ጉጅለ ንምርካብ ነቲ ሃድን ጀሚሮሞ። ጸኒሖም ያን ክርስቲያን፣ ፖል ላፔራ፣ ኪን ሲሞንስ፣ ጃኒ ቨርመርችን ሚሸል ቫልግሪንን ንናይ ቫን ኣርት ሳልሰይቲ ጉጅለ ተሓዊሶማ። ኣብ 143 ኪሎ ሜተር ኣየርላንዳዊ ቤን ሄሊ ካብ ሳልሰይቲ ጉጅለ ኣጥቂዑ ናብ ካልኣይቲ ጉጅለ ኣትዩ። ኣብ 150 ኪሎ ሜተር ታደይ ፖጋቻ ንኻልኣይቲ ጉጅለ ናይ ደቂቕን 15 ካልኢትን ንሳልሰይቲ ጉጅለ ድማ ናይ ደቂቕን 35 ካልኢትን ናይ ግዜ ጋጋ ኣንጺፍለን። ኣብ 151 ኪሎ ሜተር ቫን ኣርት ዝነበራ ጉጅለ ንኻልኣይቲ ጉጅለ ኣርኪባታ። ጸወታ ንኽዛዘም 45 ኪሎ ሜተር ምስ ተረፎ፣ ታደይ ፖጋቻ ነታ 14 ተቐዳደምቲ ሒዛ ትሃድኖ ዝነበረት ጉጅለ ናይ ደቂቕን 50 ካልኢትን ናይ ግዜ ጋጋ ኣንጺፍላ። ኣብ 162 ኪሎ ሜተር ዝሓለፈ ዓመት ኣብ ዝተኻየደ ስትራንደ ቢያንክ ንታደይ ፖጋቻ ተኸቲሉ ካልኣይ ተርታ ሒዙ ዝነበረ ብሪጣንያዊ ቶማስ ፒድኮክ ካብ ቀዳመይቲ ጉጅለ ኣጥቂዑ ቆላሕቱ ናብ ታደይ ፖጋቻ ገይሩ። ይኹን ግን ነዊሕ ከይተጓዕዘ ብዳሕረወይቲ ጉጅለ ተጎቢጡ። ኣብ ታሪኽ ስትራንደ ቢያንክ ኣብ መንጎ ቀዳማይን ካልኣይን ተርታ ብምሓዝ ውድድሮም ካብ ዝዛዘሙ ተቐዳደምቲ እቲ ዝገፍሐ ናይ ግዜ ጋግ ታደይ ፖጋቻ ቅድሚ 2 ዓመታት ንላቲቭያዊ ቶምስ ኩዥንስ ብ2 ደቂቕን 44 ካልኢትን በሊጹ ቀዲሙ ሕንጻ ዝረገጸሉ እዩ። ኣብ 167 ኪሎ ሜተር ካብታ ንፖጋቻ ትሃድን ዝነበረት ጉጅለ ያን ክርስቲያን፣ ኢሳቅ ዴል ቴሮ፣ ፖል ሴክሳስ፣ ማቴዮ ጆርጊንሰን፣ ቶማስ ፒድኮክን መሊቖም ሓዳስ ካልኣይቲ ጉጅለ መስሪቶም። ጸወታ ንኽዛዘም 33 ኪሎ ሜተር ምስ ተረፎ ፖጋቻ ንያን ክርስቲያን፣ ኢሳቅ ዴል ቴሮ፣ ቶማስ ፒድኮክ፣ ፖል ሴክሳስን ዝነበርዋ ካልኣይቲ ጉጅለ ናይ ደቂቕን 30 ካልኢትን ንከም ቫን ኣርት፣ ቤን ሄሊ ዝነበርዋ ሳልሰይቲ ጉጅለ ድማ ናይ ደቂቕን 35 ካልኢትን ናይ ግዜ ጋጋ ኣንጺፍላ። ካብ 2007 ንደሓር ኣብ ዝተኻየዱ 19 ውድድራት ስትራንድ ቢያንከ እቶም 14 ብቕዲ ሶሎዮም መዛዘሚ ረኺቦም። ጸወታ ንኽዛዘም 25 ኪሎ ሜተር ምስ ተረፎ ፖጋቻ ንትሃድኖ ዝነበረት ጉጅለ ናይ ደቂቕን 40 ካልኢትን ናይ ግዜ ጋጋ ኣንጺፍላ። ፖጋቻ ኣብዛ መድረኽ እንተ ደኣ ተዓዊቱ መበል 109 ናይ ፕሮፌሽናል ዓወቱ ክስንድ እዩ። ብዘይካዚ ፖጋቻ ብዘለዎ በይኑ ተጓዒዙ ሕንጻ ዝረግጽ እንተ ደኣ ኮይኑ መበል 52 ናይ ሶሎ ዓወቱ ከመዝግብ እዩ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ፖጋቻ ንኢሳቅ ዴል ቴሮን ፖል ሴክሳስን ናይ ደቂቕ 25 ካልኢትን ንያን ክርስቲያን፣ ሮማይን ግሬጎር፣ ቶማስ ፒድኮክን ማቲዮ ጆርጊንሰንን ዝሓዘት ጉጅለ ናይ ደቂቕን 30 ካልኢትን ንናይ ቫን ኣርት ራብዐይቲ ጉጅለ ድማ ናይ 2 ደቂቕን 30 ካልኢትን ናይ ግዜ ጋጋ ኣንጺፍለን። ቅድሚ 2571 መዓልታት ከምዛ ሎሚ ታደይ ፖጋቻ ወዲ 23 ዓመትን 153 መዓልታትን ኣብ ዝነበረሉ ግዜ ኣብ ካልኣይ መድረኽ ቮልታ ኣልጋርቬ ናይ መድረኽ ዓወት ድሕሪ ምጉንጻፉ ናይ ፈለማ ናይ ፕሮፌሽናል ናይ መድረኽ ዓወቱ ኣመዝጊቡ። ስሎቬንያዊ ታደይ ፖጋቻ ከምቲ ትጽቢት ዝተገብረሉ ንውድድሩ ብ4 ሰዓትን 45 ደቂቕን 15 ካልኢትን ብምዝዛም ንራብዓይ ግዜኡ ብሓፈሻ ብተኸታታሊ ድማ ንሳልሳይ ግዜኡ ዕዉት ስትራንደ ቢያንከ ኮይኑ። ፈረንሳዊ ፖል ሴክሳስ ብ1 ደቂቕ ድሒሩ ካልኣይ፣ ሜክሲካዊ ኢሳቅ ዴል ቴሮ ድማ ብደቂቕን 9 ካልኢትን ድሒሩ ሳልሳይ ተርታ ሒዙ። መበል 109 ናይ ፕሮፌሽናል ዓወቱ ዝተጓናጸፈ ፖጋቻ 400 ናይ UCI ነጥቢ ብምውሳድ መበል 52 ናይ ሶሎ ዓወቱ ኣመዝጊቡ። ናይ መወዳእታ ናይ መድረኽ ዓወት ታደይ ፖጋቻ ብ11 ጥቅምቲ ኣብ ዝተኻየደት ናይ ሞኒመንት ውድድር ኤል ሎምባርዲያ። ቀጻሊ ውድድር ታደይ ፖጋቻ 21 መጋቢት ኣብ ዝካየድ ናይዚ ዓመት ናይ ፈለማ ናይ ሞኒመንት ውድድር ሚላን ሳን ሬሞ ክኸውን እዩ። ኣባል NSN ኤርትራዊ ኦሎምፒካዊ ቢንያም ግርማይ ኣብቲ ካብ ጽባሕ ሰንበት 8 መጋቢት ጀሚሩ ክሳብ 15 መጋቢት ዝካየድ ናይ ሸሞንተ መድረኻት ዕምሪ ዘለዎ ፓሪስ ኒስ ክሳተፍ እዩ። ፓሪስ ኒስ ሎሚ ዓመት ንመበል 84 ግዜኡ ኣብ ዘካየዶ ውድድር ተቐዳደምቲ ብሓፈሻ ኣብ ሸሞንቲኡ መድረኻት 1229.9 ኪሎ ሜተር ዝርሕቀት ውድድር ክሽፍኑ እዮም። ኣብ ናይዚ ዓመት ፓሪስ ኒስ ካብ ቢንያም ግርማይ ብተወሳኺ ከም ዴንማርካዊ ዮናስ ቪንጌጋርድ፣ ስጳኛዊ ሁዋን ኣይሶ፣ ብሪጣንያዊ ኦስካር ኦንሊ፣ ኣሜሪካዊ ብራንዶን ማክናልቲ፣ ፈረንሳውያን ኬቨን ቫኮሊንን ሌኒ ማርቲነዝን ኮሎምቢያዊ ሃሮልድ ታኤዳ ዝኣመሰሉ ስሙያት ተቐዳደምቲ ዓለምና ክሳተፉ እዮም። ኣብዚ ውድድር ንናይ መድረኽን ንናይ ነጥቢ ቀጠልያ ማልያን ንምዕዋት ዝኣቱ ቢንያም ግርማይ ካብ ቤልጁማዊ ሚላን ፍረቲን፣ ጀርመናዊ ማክስ ካንተር፣ ኢጣልያዊ ኣልቤርቶ ዳይናሰ፣ ቤልጁማዊ ሚላን መንተን፣ ጀርመናዊ ፊል ባውሃውስን ዝኣመሰሉ ተቐዳደምቲ ኣብ ናይ ነጥቢ ኣብ ዝግበር ውድድር ሓያል ብድሆ ክገጥሞ ትጽቢት ይግበር። ቢንያም ግርማይ ኣብዚ ዓመት ዛጊት ኣካይድዎ ኣብ ዘሎ ሓንቲ ናይ መድረኽ ውድድራት ዘጠቓለለት ቮልታ ኮሚኒታ ቫለንሽያና ዕዉት ናይ ነጥቢ ማልያ ኮይኑ ውድድሩ ከም ዝወድእ ኣይርሳዕን። ብሓፈሻ ን2026 ብብሉጽ ብቕዓት ጀሚርዋ ዘሎ ቢንያም ግርማይ ክልተ ናይ መድረኽ ዓወታት ብምምዝጋብ 293 ናይ UCI ነጥቢ ኣኪቡ ኣሎ። ዝሓለፈ ዓመት ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ብግዜ ንፓሪስ ኒስ ኣብ ዝተዓወተሉ፣ ዴንማርካዊ ማድስ ፔተርሰን ናይ ነጥቢ ውድድር ተዓዊትሉ ምንባሩ ናይ ቅድሚ ሓደ ዓመት ተዘክሮታት እዩ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።